سلام كبرات عوات كما يصنحكم أبزز لكم سنة وسلام يمن لما أنتي أب شررينا أب كبابي معراب تقرأين سودان مالتيو سرعات بالسجنة ني كل التقرأين ني سودان متقعتي أكايدلو لما أنت زكايدو زلو متقعتي بمنغست خلال تقرأي مجلس تواحي بولو أبو طرح يكونن ومحجرن كبابيون أب هاجرنا أب إيرترا دبدبات يكايد مهلاون تحبير له منغست إيرترا حساب حجي زوج أو مجلسي يلن VOA جن VOA تبل ناي دمسي حبشة تبل حنتجن أو تسيا ألا نعون كنرينا سلازتي كونزو زغصنحه بخلو مأزنو تحركو خاخبل لومي ترفني كيدفعوا مزياتو نظام حوحات قاب سلطان تزي علينا يوم زولون كالوتن تفلالي فخاراتات كنسمع صنيحنا من قصاصات ناي سراويت حتى درعات عبيتي 8 قلقل اندا تبحل بقصري اب كبابي حمارا صلمتي كبابي زلون كم اون اب رايان كبابيين بحافشاوي أصواراتن كبيد براتن زعتقه شمون تزخون كفله طرات ويدما كرات بأصوارات كبيد برات ب حدا معبل زخنه بناي كمبيوترايزر زخنه تشاينا تكالاتن كالن زتهانصه كبرت براتاتون كم نبرو ز حيل زي ان حيلታት ትግራይ ንምውራር ተባሂሉ ይዳለው ምህላው بو من قد ما بكالكوليشن ونجزارسو كلهم تمام تجراي كديعم كاب تجراي كديعم ناب بسجنا زخدو بعالجيتاچو ردان صادقانن ابرهاس فهنز امسلو زكبوم حيلتاتون بغزيه غدب اوش تحدوري وقات اصروم مخانمن كالوتن بحف شارينا نيم زيهم كلهم كما يوم كنريهم نخل مستحجي زكايد زلو كينات زطرح زي كونه بمنقدي حمامة مخنيو جيتاچو ردا ناب أمريكا خيدو كمتي كله سب زفولتو جيتاچو ردا أبال سايو نمنقستي أمريكان سنتراتن كالإن خأمن حوحات كمزي قبرالو البروتاريا فريسون كالإن زبل قديمو نتخذ حسوه متقعتي متان كقبر دبلوماسيا وسرحات كقبر كمزقني بزحات سباتن بوليتيكانياتاتن إثيوبيا يزاربلو زلوي انتخونا جن نقل كفالات أكلات منغست دعنبر نتي زدوليو سنتراتن كالئن لوبي زخونوو كركب كم زي كالي كم تزدله كم زي سلطو علامون مدون جن نسو منبارو بخوم اجن كإثيوبيا تمليسو مهلاو تزحزن نحكمنا وقداي خقبرو نيكالن زبلي مالت تقراين مدفع تعنا خامرسا هزبخان مدفع تعنا خان مرسا كساب كندزز أكل كدعاتي ناب تجراي أوش ورحي نمأتاون بقر تخينات تجمير له ناب تجراي أوش ورحي مساعتها ناب إيرترا مقصالي أقدم كاجن حجي ولا متان قبل ملسخ أيه بقال حجزات كجبري له سلاز تطراترين وتهدرا وصلت تطعمه إتي ومحجرن كوابي إن زلوا حيلتاتناون يدوداد محلاو إنا نري زلنا سرعات بالسجنة سلامن تايو كم زقبر زلا بار ناي حوحات مجلسي نسمعيه بعلو حوحات مجلسي ملاخن السرعات بلصقنا حزب تግራይ ንምጽናት ከካይዶ ጸንሐ ኩሉ ወዲያው ክባን ዕጽዋን ቢድሮንን ተላእኽቲ ዕጥዋትን ከብጽሖ ጸንዐ መጥቃዕቲ ናብ ዝለዓለ ብራኸ ብምውሳድ ሎሚ 25 ሐምለ 2018 ዓመተ ምህረት ካብ ወጋሕታ ጀሚሩ ኣብ ዞባ ምዕራብ ትግራይ በአንፈት ሸረሪና ቁልዕ ውግ ጀሚረሎም እዚ ስርዓት ናብ ስልጣን ካብ ዝመጽእ ጀሚሩ ኣብ ልዕሊ ህዝቢ ትግራይ ጆኖሳይድ ኣውጁ ኩሎም ዓይነታት ዓለም ለኻው ገበናት ዝፈጸመን ኣብ ምፍጻም ጸንሐን ኮይኑ ድሕሪ ምፍርራም ስምምዕ ፕሪቶሪያውን እንተኾነ ህዝቢ ትግራይ ንምንብርካኽን ንምብትታንን ካብ ዘለዎ ኩቱር ባህጊ ተበጊሱ ዝተፈላለዩ ውዲታት ክባን ዕጽዋን ወታደራዊ ምቅራባትን ክገብር ድሕሪ ምጽናሕ ዳግም ትግራይ ንምውራርን ህዝቢ ንምብራስን ተበግሶ ወሲዱ ውግ ከፊትልና ኣሎ
ስለዝኾነ ኣብ ውሽጥን ወፃእን እትነብር ህዝቢ ትግራይ ኩልኹም ሓይልታት ጸጥታ ትግራይ ብሄራውያን ሓይልታትን ተቓለስትን ትግራይ ሲቪል ማሕበራት ትግራይ ትካላት ሃይማኖት ትግራይን ካልኦት ዝምልከተኩም ኣካላትን ብሄራዊ ህልውናና ንምርግጋጽ ኣብ ዝካየድ ፍትሓዊ ቃልሲ ዘበት ንብሄራዊ ብርሰት ኢልኩም ሎሚ እውን ከም ትማሊ መስተንክራዊ ታሪክ ንምስራሕ ክትዳለው እናጸዋዕና እቲ ተጀሚሩ ዘሎ ዳግም ወራርን ጽንተትን ዝምልከቶ ምዕባለታት በብእዋኑ ብዝምልከቶም ኣካላት ዘድሊ መብርህን መግለጽን ዝውሃብ ምዃኑ ክነፍልጥ ንሕብር በዚ ኣጋጣሚ ድማ ህዝብና ግቡእ ጥንቃቐ ንኽትገብር ነተሓሳስብ ማሕበረሰብ ዓለም ጆኖሳይዳን ውልቀ መላኽን ስርዓት ብልጽግና ኣብዚ ዞባ ወሊዕዎ ብዘሎ ኩናት ከስዕቦ ዝኽእል መዘዝን ግንዛበን ክወስዱ ይግባ ኢሉ ብሄራዊ ክልላዊ መንግስቲ ትግራይ 25 ሓምለ 2018 ዓመተ ምህረት ከምዚ ትሰምዕዎ ዝጸናሕኩም ሰራዊት ኢትዮጵያ ኣብ ግንባር ምዕራብ ኣብ ልዕሊ ሰራዊት ትግራይ ደብዳብ ከቢድ ብረት ደብዳብ ድሮንን ይገብርኩም ዘሎ ተፈሊጡሉ መንግስቲ ፌደራል ውዕል ፕሪቶሪያ ኣፍሪሱ ኣማራጭ ሰላም ከም ዝጸንቀቐ ገይሩ እዩ ትግራይ ብሰላም ኢድኩም ተሂብኩም ጽቡቕ ተዘይኮይኑ ግን ከም ቢያፍራ ብምዕጻው ብዕጽዋን ክባን ከጥፋኣኩም እየ ዝብል ናይ ብድዓ ቃላት ይጥቀም ጸኒሑ እዩ ኣብይ ኣሕመድ ዓወት ንህዝቢ ሰራዊት ትግራይ ትዕወት ዝበለ ጸሓፊ ትግራዋይ ብልጽግና ኩናት ከፊት ኣሎ ይብለና ኣሎ ናቕፋ ፕሬስ ዝመሽመሸ ግን ድማ ብኤአይ አርቲፊሻል ስእሊ ሒዙ ክምካሕ ዝውዕል ሰራዊት ኢትዮጵያ ለውን ምስ ትግራይ ሱዳንን ብዓቢኡ ኩናት ወሊዕ ኣሎ ኣብ ኩናት ዝርከብ መኽሰብ እኳ እንተዘየለ ጸላኢኻ ገዲዱ ኣብ ኩናት ምስ ዘእተወካ ግን ዓጸፌታ መልሲ ክትህብ ግድን ይኸውን ስርዓት ብልጽግና ዝጀመሮ ኩናት ሞራል ዘይብሉ ሰራዊት ሒዙ ኣንጻር ህላዊኡ ንዝቃለስ ህዝቢ ትግራይን ሰራዊት ሱዳንን ግን ብዘይ ምሕር መሰል መጥቃዕቲ መልሰ መጥቃዕቲ ንካንሰር ቀርኒ ኣፍሪቃ ኮይኑ ዘሎ ብልጽግና ካብ ሱሩ ምሕዮም ሰላም ከንጉሱ ንጽበ ዓወት ንህዝቢ ትግራይ ሰራዊት ሱዳንን ዋኖ ዝያዳ ሓይሊ ወሲኹ ዕላምኡ ንምህራም ግዜኡ ክጥቀመሉ ሰዓቱ ሕጂያ ሙሴ ዓንዱ ዝጸሓፈ ወተሃደራዊ ምዕባለ ዕለት 1 ነሓሴ 2025 ሓምለ ማለት እዩ ብፈረንጂ ወይ በኢትዮጵያ አቆጣጠራ ሰዓት 12 ሶሪ ድሕሪ ቀትሪ ፍርቂ መዓልቲ ሰራዊት ብልጽግና ናብ መሬት ኤርትራ ብኣንፈት ኡማሓጀር ናይ ከቢድ ብረት ደብዳብ የካይድ ከም ዘሎ ምንጭታት ይሕብሩ ኣለዉ ህሉ ኩነታት ብወገን ኤርትራ ዛጊት ዝተዋህበ ወግዓዊ ወይ ግብረ መልሲ የለን ምንጭ ሓበሬታ ምልጌታ ገብሩ ገድሊ ፕላሲ ይብለና ኣሎ ቪኦኤች ድምፂ ሓበሻ ዝብል እዩ እዚ ሓበሬታ ዝሂብና ማለት እዩ ክቡራት ኣሕዋት ስርዓት ብልጽግና እቲ ኩናት ኣቐዲሙ እዩ ጀሚርዎ ሎሚ ወይ ከዓ ሕጂ ይኮነን ጀሚርዎ እንተኾነ ግን ስርዓት ብልጽግና ወግዓዊ ንምልባስ ኣቐዲሙ ጌታቸው ረዳ ናብ ኣሜሪካ ናብ ካልእ ዲፕሎማሰኛታት ከምቲ ክጽሕፍዎ ጸንሑ ብናይ ኣርቲፊሻል ኤአይ ተጠቒሙ ዝተፈላለየ ናይ ዲፕሎማሲ ዘመተ ይገብር ከም ጸንሐ ኣቐዲምና ርኢና ኢና እንተኾነ ግን መሬት ዝጸንሐካን ባዕልኻ ዝሓሰብካዮን ክልተ ነገር ኩናት እዕናዊ ኩናት ሰብ ዝበልዕ ቁጠባ ዝበልዕ ብፍላይ ንዓና ንኤርትራውያን 9 ዓመት ብዛ ኢትዮጵያ ትበሃል ሃገር ካብ ኩናት ዝበሃል ከይወፃና ኣብ ውሽጢ ኩናት እንዳነበርና ንቕፅል ኣለና ስለዚ ኩናት ንምጥፋእ ድሕሪ ሕጂ እውን ኩናት ንዘይምውላዕ ምዝተፈላለዩ ሓይልታት ኢትዮጵያ ክንረዳዳእን ክንዘራረብን ክንመያየጥን መጻኢና ብሩህ ንክኸውን ሰላምና ክነውሕስን ኩሉ ዝግበር ምትሕብባር ክንገብር ጸኒሕና ኢና ስርዓት ኢትዮጵያ ግን ነቲ ቀይሕ ምንጻፍ ኣንጺፍና ኢድና ዘርጊሕና ንሰላም ዝተቐበልናዮ ኩሉ ጉድኣታትና ወራር ኣብ ርእሰና ተኻይዱ ንዘበናት በደላት ኣብ ርእሲ ህዝቢ ኤርትራ ተኻይዱ ሕሳብ ንግበር ከይበልና ንዝመጽእ ዘሎ ኩሉ ነገር
انت تمايتنا يحيش بموبال نزوسدنا يحريا سالست خيس أنحي أفريسوو تجمتيلو مريتكم جنزيعي بحركم منزيعي كم زي لكم تزيجركم إثيوبيا كسر رايت خلني أزبل بزتفل عليه كأنن تهديدن فخران كزاربن كزمتن كغسغسن صني سلازي سرعات بلصقنا ኤርትራውያን ከጥፍአን ተሕዘይ ነበር በሓፈሻ ማንም መንግስቲ ኢትዮጵያ ስርዓታት ዘዝመፁ ኤርትራውያን ከጥፍኡን ኤርትራ ከይፍረሱን ዘይነብሩ እንተደኣ ኮይኖም ክንነብር ስለዘለና ክንነብረሉ ንኽእል መንገዲ ድማ ከምዛ ዓይነት ኣተሓሳስባ ዘለዎም ትካላት ምጥፋእ እዩ ህዝቢ ኤርትራ ኣማራፂ ይብሉን መንግስቲ ኤርትራ ኣማራፂ ይብሉን ኣቀዲሙ ነቲ ዝሓሰቦን ዝወጠኖን ንህዝቢ ትግራይ ጥራሕ ዘይኮነ ንህዝቢ ኤርትራ እውን كوسدو زلو سقمتي مدفع سلازخونه بأم حجر جميرول سلازي اتتصمدو اتمنباب بوليتيكاون وتهدراون موهادات ابتو زبا زتدليلو مخنيات عنتبو اون قنقن منقن ناي سرعت بلصقنا حقنن فتنن ناي سرعت بلصقنا بروهن جهودن سلازنبره تدالي خامسنا امبار كابزي حجي توسيد زلو اقدمو ولا كافشول انت خونه ببعل سرعه امريكا دغف نخركم متقعتاتو نهلاوي لز وسدو متقعتات اقدمو بربعه جنرالاتن شوعه كورنيلاتن بوجام فانون مدخام اب سمين نزغبر خوينات انقفات نخيكون ويلو زحسبو مولو فشلو فانو قدا بانصارو ملسه متقعتي بموساد زتفلالي ورداتات كابتحيز وزنبره منزعو اتخوينات افدغه اديس ابا يزل مبار سرعت بلصقنا عندون ادميون نزي من نوح بزكالون كلهم نايصوم ده حيلتات تنابيبهم نطفاتو لومي ام كوغاي زلو كلها بفلاي دما ኤርትራውያን እንታይ ፖለቲካው እምነትካ በዘየገድስ ንኸይት ሁሉ ዝሰርሑ ስርዓታት ኢትዮጵያ ክትሁሉ ክሰርሕ ይዘለካ ኣብትህላዊኻ ዝደለኻዮ ስርዓት ክትተክል ኣብትህላዊኻ ዝደለኻዮ መሰላት ክትውሕስ ኣብትህላዊኻ ዝደለኻዮ ነገራት ክትፈጥር ከም ትኽእል ክትግዘብ ግበር ቀዲምካ ግን ኣይትህሉን ዝበልኻ ትካላት ክትህሉ ከም ዘለካ ኣብ ምስራሕ ሓደ ምዃን ምንባር ብፍላይ ዝሓለፈ ቃልስናን ገድልናን ከም ዘመስክሮ እቶም ዝጸንዑን ዝመከቱን እቶም ዝሓየሉን ምእንቲ ኤርትራ ኩሉን ትንኦም ዝመነኑን ዕውታትን ወርቃዊ ታሪክ ዝፅሓፉን ምዃኖም ሕሉፍና ይምስክሮ እዩ ትማሊ ከዳዓት ኣይነበሩን ሰብ ካልእ ምርጫን ሕርያን ኣይነበሩን ማለት ኣይኮነን ክድዓት ንክድዓቱ ምስቲ ስርዓት ኢትዮጵያ ኮይኖም ህዝቢ ኤርትራ ምጽናት ኢሰፓ ድዮም ኢሰፓ እኮ ኮይኖም ቀይ ሽብር ድዮም ካልኦት ትካላት ኮይኖም ወደ ገባ ድዮም ካልኦት ኮይኖም ነቲ ዝነበረ ስርዓት ኣብ ምትታይ ልዑል ሂደ ዝነበሮም ነይሮም እዮም እንተኾነ ግን እቲ ለባም ህዝቢ ኤርትራ ስዒሩ ንዓና ምሰሉ እምበር ስዒሩ ከጥፍአኩም ኣይበሎም ስለዚ እዚ ሕሉፍ ውግእ ሕድሕድ እውን ካብ ኣፍ ደገ ኣስመራ ንድሕሪት ዝመለሰካ ምዃኑ ብምግንዛብ ኣብ መንጎ ኤርትራውያን ዝግበር ፖለቲካዊ ወተሃደራዊ ግጭታት ደው ክብል ምህላውና ክነረጋግፅ ቀዳማይ ሕርያና ክንገብር ብድሕሪኡ ዝደለናዮ ነገር ክንገብር ዝደለናዮ እውን ክንዛረብን ክንፈጥርን ንኽእለሉ ኣብ ኣዳራሽ ብዕፅምቲ ሰማዕታት ዝተሃንፀት ኣዳራሽ ኤርትራዊት ኣዳራሽ ኣብ ፅላላ ኣብ ውሕስነታ እቲ ንፅሑፎ ብደም ሰማዕታት ብፅራር ደሞም ዝተወቀጠ ሕግን ደንብን ምዃኑ ኣሚንና ኣብ ሓድነትና ክንዓስል ኣለና ንህላወና ደው ክትብል ኣለና እታ ዝሰርሕዋ ኣዳራሽ ሰማዕት እያ ኣብኣ ንፅልል ኣብኣ ንምሕል በኣ ከዓ ንምእል ስለዚ ንምውኣልናን ንወለደታትናን ዝኸውን ሕግታትና ነዲፍና መትከላትና ፅሒፍና መታን ክንከይድ ቀዳምነት ክንህሉ እዩ ዘለና ኣዳራሽና ክነውሕሳ እዩ ዘለና እቲ ጥፍኣት እቲ ኩናት ናብ ትግራይ ጥራሕ ኣይኮነን ናብ ሱዳን ጥራሕ እውን ኣይኮነን ስርዓት ብልፅግና ኩሎም ሓይልታቱ ዝከኣሎ ኩሉ ኣፅዋራ ተቐዲምና እውን ከም ዝበልናዮ
بجنزب بخالق بماتريالس كل اعتقامه أجوخا زبلوه بزحات سيت أو تسألتنا خمسة لو كن جنزب قبل نخين هلو السرح كلهم كن هلو خنسرح كا جدا سلاز خونا مالتي عقمتاتنا كن اكب كله حساباتنا كن تنف يقبع اتبحري ناي كلنا تمريت ناي كلنا اتنتخلو منقستخا نخلنا زوحس مخانو كن جنزب قبعنا استفلالي نقرات انت اليومنا أبد درسنا سرعات بلصقنا أقدموا كل عينة بروباغاندان دبلوماساوي زمتن كقبر دحر مصنح أوشتو بزح عينة قفاتات مالت أب كل خبابيتات بقفان بخال انزا أكبهم بشماقلن كتاب مرحت هايمانوت قصبيسهم اعتوابو خبلو خمزلو كاب كادرات حليفو بزح عينة زمتن سرحاتني سرح بزح باجتن سلعلو مخانو كل رئيس انحنا يخون امبر اتي كله وتحدر رشاش يلو ززمت سب كل لا حرخ قبرنكم مارخن رينا يعني لو مدما كلهم عينت حيلتات توهاهيدو ملوب زلو اوان تنابيبو ملوب زلو اوان كم تراسرس مرز بلو نحنا كساب لومي كل عينت مخيتك نكت سلاز احنا دلدلنا حيلنا سلاز وصان كمان از مسلو سرعت بالصقنا تقليلو مفنافنون زخلقهم ناي سلام ناي هلاو ام سقعت لزخونه مسانا خنابون مسانا خصامودن بحرياوي بحبار كاين خنطفوينا زبلو غزيا زت امرهم زلو هلاو ام كرغابصو زدليو بزحات حزبታት ስለዘለዎ مسኦም ኮንካ مسرح كم ኤርትራውያን ግድ ይብለና ድሮ ኳዳ ጀሚርዎ ኣሎ ንጥፋቱ ብዘይ ምቁራጽ ክየድካ ባህርያዊ ንዘሎ ካልእ ምዕባለታት ብሓንሳብ ክንሪኦ ኢና እቲ ሕጂ ዘለግን ከምቲ ክልል ትግራይ ኣውፅይዎ ዘሎ መግለጺ እቲ ኩናት ይቕጽል ምህላዊ ኣብዚ ቪድዮ ዘምፀናዮ ዝተፈላለዩ ናይ ኩናት ናይ ቃጸሎ ናይ ካልእ ኣብ ፌስቡክ ዝወፀውን ርኢና ነርና እንተኾነ ግን ዩቱብ ስለዘይምጥኖ እቲ ኣብኡ ዘሎ ዝካየድ ዘሎ ኩናት ከነምፅኦ ይከኣልናን ክቡራት ኣሕዋት ስለዚ ሰሰናዩ ላይክ ሸር ሳብስክራይብ ግበርዎ ዘሎ ሓበሬታ ድማ ኣብ ገግዚኡ ክነምፅኦ ክንፍትን ኢና ወትሩ ዓወት ንሓፋሽ ዘለዓለማዊ ዝኽሪ ንሰማዕታትና ቴንክ ዩ